بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين، نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. شرح السنة للبربهاري መበል ሻምናይ ክፋል ክንቅጽል ኢና። እቲ ኣብ ሻብዓይ ክፋል ጠጠው ኣቢልናዮ ዝነበርና ብዛዕባ ሓደ ወዲ ሰብ ከመይ ገይሩ እንድሕር እቲ ቁርኣንን ሱናን ገዲፉ اتباع الهوى ወይ ድማ ስምዒቱ ተኸቲሉ ዝኸይድ እንድሕር ኮይኑ ካብ እስልምና ከም ዝወፅእ ገሊፅና ማለት እዩ። እሱ ከዓኒ በቲ ረብል ዓለሚን ቁርኣንን ሱናን ዘውረዶ ማለት እዩ። ከምቲ ዝገለጸልና፣ واعلم رحمك الله أن الدين إنما جاء من قبل الله تبارك وتعالى، لم يوضع على عقول الرجال وآرائهم، وعلمه عند الله وعند رسوله، فلا تتبع شيئا بهواك فتمرق من الدين فتخرج من الإسلام، فإنه لا حجة لك، فقد بين رسول الله صلى الله عليه وسلم لأمته السنة وأوضحها لأصحابه، وهم الجماعة، وهم السواد الأعظم، والسواد الأعظم الحق وأهله، فمن خالف أصحاب رسول الله صلى الله عليه وسلم في شيء من أمر الدين فقد كفر ዝብል ማለት እዩ። ሕጂ ኣብቲ ሓደ ወዲ ሰብ ከመይ ገይሩ ከይተፈለጦ ካብቲ ዲን ክወፅእ ከም ዝኽእል ገሊፅና ማለት እዩ። ምክንያቱ እቲ ሑጃ እንዳፈለጠ፣ እቲ እስልምና ዝበሎ እንዳፈለጠ ካልእ ናይ ባዕሉ ስምዒት ተኸቲሉ ስለ ዝኸይድ ማለት እዩ። فإنه لا حجة لك فقد بين رسول الله صلى الله عليه وسلم لأمته السنة وأوضحها لأصحابه ኢሉ ማለት እዩ። ስለዚ لا حجة لمن خالف واتبع هواه፣ ምክንያት የብሉን እዩ እቲ ዲን ገዲፉ ስምዒቱ ዝኽተል ማለት እዩ። لأنه ضل بعد البيان፣ እንዳፈለጠ ቁርኣንን ሱናን እንዳፈለጠ ካልእ መሪፁ ዝኸይድ እንዳፈለጠ ስለ ዝወፅእ ዘሎ يوم القيامة ረብል ዓለሚን ምክንያቱ ኣይቅበሎን እዩ፣ بعد العلم ማለት እዩ። ንምንታይ? لأن الله سبحانه وتعالى እንታይ ኢሉ? أفرأيت من اتخذ إلهه هواه وأضله الله على علم። ስለዚ ኣብ ኣያ፣ ኣብ ሱረት الجاثية ኣያ 23 ليس جاهلا፣ እንዳፈለጠ እዩ ዝገድፎ ዘሎ እምበር ሰኣን ፍልጠቱ ኣይኮነን ዝገድፎ ዘሎ። ያዕኒ ረብል ዓለሚን እዚ መስተ ሓራም እዩ ክብሎ ከሎ እንዳፈለጠ እዩ ዝሰቲ ዘሎ። ወይ ድማ ማለት ብሕልፊ ተውባ ከይገበረ ዝመውት እንድሕር ኮይኑ፣ كل ابن آدم خطاء وخير الخطائين التوابين ኢሉ ረሱል ሰለላሁ ዐለይሂ ወሰለም። ሓደ ወዲ ሰብ እኮ ጌጋ ክገብር ይኽእል እዩ፣ ላኪን ተውባ ገይሩ ክመውት እንከሎ፣ ተውባ ከይገበረ ክመውት ከሎ ሓደ ኣይኮነን። ስለዚ ኩሉ ግዜ እቲ እንዳፈለጠ፣ እቲ ዲን ዝብሎ እንዳፈለጠ ክጽይቕ እንከሎ፣ በቲ ስምዒቱ ዝበሎ ጥራይ ተኸቲሉ እንድሕር ከይዱ፣ ረብል ዓለሚን ከዓኒ እቲ መንገዲ ሓቂ ከየርኣዮ ክመውት ይኽእል ማለት እዩ። ሑስነል ኻቲማ ከይረኸበ ክመውት ይኽእል ማለት እዩ። ولذلك እቲ ሰብ أفرأيت من اتخذ إلهه هواه፣ እቲ ስምዒቱ ጥራይ ተኸቲሉ ዝኸይድ ዘሎ፣ وأضله الله على علم። ስለዚ ليس جاهلا بل يعرف الكتاب والسنة ويعرف أقوال أهل العلم لكنها لا توافق هواه። ስለዚ እንታይ እዩ? ጃህል ኣይኮነን። ክታብን ሱናን ይፈልጥ እዩ። ወዑለማ እንታይ ከም ዝበሉ ይፈልጥ እዩ። ብዛዕባ እዚ ጉዳይ እዚ፣ ብዛዕባ ዝገብሮ ጉዳይ ዝኾነ ማለት እዩ። ብዛዕባ እዚ ዲን እዚ ማለት እዩ። لكنها لا توافق هواه። ንኣብነት ሓንቲ ጓል ኣንስተይቲ እስልምና፣ ከምቲ እስልምና ሸርዒ ዝፈቐደልኪ ተኸደኒ ክትበሃል እንከላ፣ ኣከዳድናኺ ኣጠቅዊ፣ እስልምና እኮ ከምዚ ኢልኪ ተኸዲንኪ ክትከዲ ክትበሃል ከላ ኣይደልን ትብል። ንምንታይ? ስለ ዘይፈለጠት ኣይኮነትን፣ ትፈልጥ እያ። ቁርኣን ክትክደን ከም ዘለዋ፣ እስላማዊ ኣከዳድና ክትክደን ከም ዘለዋ፣ እስላማዊ ኣከያይዳ ክትከይድ ከም ዘለዋ፣ ኣዘራርባ ክትዛረብ ከም ዘለዋ ትፈልጥ እያ። ላኪን ኣይትደልን እያ። ፋሽን ክትክተል ትደሊ፣ ነብሳ ክተርኢ ትደሊ፣ መልክዓ ክተርኢ ትደሊ። እዚታት ስለ ዝኾነ፣ እቲ ናታ ስምዒታን ናታ ድልየታን ምስቲ ቁርኣንን ምስቲ ሱናን ዝብሎ ስለ ዘይከይድ እያ ጥራይ ነብሳ ትኸይድ ማለት እዩ። መልክዓ ክተርኢ ትደሊ ስለ ዝኾነት ማለት እዩ። ካልእ ምሳሌታት እውን መሊኡ ኣሎ ማለት እዩ። ኩሉ ዋሕድ እቲ ስምዒቱ ተኸቲሉ ክኸይድ ዝደሊ መዓይኑ እቲ ሓራምን ሓላልን ይፈልጥ ማለት እዩ። ولذلك ኢሉ ዑለማ ዝብልዎ እንዳፈለጠ እንከሎ በቲ ናሃቱ ተሰሚዑ لا يوافق هواه فيتركها ويأخذ ما يوافق هواه هذا هو الضلال والعياذ بالله። ስለዚ እቲ ስምዒቱ ዝብሎ ተኸቲሉ ክኸይድ እንከሎ እዚ እዩ እቲ ضلال ዝበሃል ወይ ድማ ያዕኒ ولا الضالين። ቁርኣን ክንቀርእ ከለና ሱረት ኣልፋቲሓ اهدنا الصراط المستقيم፣ ናይቶም ሓቀኛታት መንገዲ ሃበና ኢልና ኩሉ ግዜ ዱዓ ንረቢ ክንገብር ከለና ولا الضالين يعني غير المغضوب عليهم ولا الضالين። مغضوب عليهم ረቢ ዝቐደበሎም በኒ እስራኤል እዮም። الضالين ከዓኒ መን እዮም? እቲኦም ክርስትያን እዮም። ንምንታይ? መንገዶም ስሒቶም ጠፊኦም ዝኸዱ ማለት እዮም። ሓደ ሰብ ከዓ ضال ክበሃል እንከሎ ጠፊኡ፣ ንኣብነት ሕጂ መንገዲ ካብ ሓደ ቦታ ናብ ሓደ መንገዲ ክኸይድ ከሎ ጠፊኡ ይበሃል። ጥፉእ እንድሕር ኮይኑ ከለ ደኣ ዝጠፍአ መንገዱ እንድዩ ክበሃል እንከሎ ወይ ሰኽራም እዩ ወይ ሕማቕ መንገዲ ስራሕ ሕማቕ ዝገብር እዩ ወይ ህይወቱ ተበላሸ ወይ ክላእ ጥፉእ እንድዩ። ያዕኒ ጽቡቕ መንገዲ ሒዙ ዘይኸይድ ሰብ ማለት እዩ ጥፉእ። ወይ ድማ መንገዲ ጠፊእዎ ይበሃል። ስለዚ ኣዳል ማለት ዳል ክበሃል ከሎ ሓቂ መንገዲ ሒዙ ዘይከይድ ክኸውን ይኽእል እዩ። ወይ መንገዲ ማኪና ሒዙ ክኸይድ ከሎ ضل الطريق ይበሃል፣ መንገዲ ጠፊእዎ። ሕጂ መንገዲ ሓቂ ኣሎ፣ መንገዲ ሽርክ ኣሎ፣ መንገዲ ኩፍር ኣሎ፣ መንገዲ ሻህዋ ኣሎ፣ መንገዲ ገለ ኣሎ፣ 100,000 መንገዲ ኣሎ እዩ። ብጀካት መንገዲ ናይ ረቢ ማለት እዩ። ናይ መንገዲ ሓቂ መንገዲ ረቢ ግን ሓንቲ እያ፣ ካልእ የብላን። እቲ መንገዲ ደላል ግን ብዙሕ መንገዲ ኣሎ። ናብ ሸይጣን መንገዲ ዝወስድ 100,000 መንገዲ ኣሎ። መንገዲ ረቢ ግን ሓንቲ መንገዲ እያ፣ ኣልኪታብ ወሱና፣ ካልእ የብላን። ወሊዛሊክ እዚ እንዳፈለጠ ገዲፉ ክኸይድ ዝደለየ እዚ እዩ ዳል ዝበሃል ማለት እዩ። لا يوافق هواه فيتركها ويأخذ ما يوافق هواه فهذا هو الضلال والعياذ بالله. فاتباع الهوى خطير جدا. ስለዚ ስምዒቱ ተኸቲሉ ዝኾነ ሰብ ክኸይድ ከሎ ሓደገኛ እዩ ማለት እዩ። فعلى الإنسان أن يحذر من اتباع الهوى ኢሉ ማለት እዩ። ስለዚ ስምዒትካ ተኸቲልካ ንክትከይድ ክትጥንቀቕ ኣለካ ዝኾነ ወዲ ሰብ ኢሉ። قال الله تعالى لنبيه داود عليه الصلاة والسلام፣ ረቢ ልዓለሚን ንነቢ ዳውድ እንታይ ኢልዎ? ولا تتبع الهوى فيضلك عن سبيل الله إن الذين يضلون عن سبيل الله لهم عذاب شديد بما نسوا يوم الحساب። ሱረት ሳድ ኣያ 26። እንታይ ኢሉ ማለት እዩ? ኣብዚ ኣያ እዚ ንረቢ ልዓለሚን ንዳውድ ዓለይሂ ሰላም እንታይ ኢልዎ? لا تتبع الهوى፣ ስምዒትካ ተኸቲል። ንምንታይ? ዳውድ ገዛኣይ እዩ ነይሩ፣ ፈራዳይ እዩ ነይሩ፣ ያዕኒ ዓዲ ዝመርሕ እዩ ነይሩ ኢልዎ ረቢ ልዓለሚን። ያ ዳውድ፣ ኣንታ ዳውድ፣ ولا تتبع الهوى፣ ስምዒትካ ተኸቲልካ ብስምዒትካ ኣይትግዛእ። ዓዲ ክመርሕ እንከሎ ብስምዒቱ ጥራይ ኣይትኺድ። فيضلك عن سبيل الله፣ ካብቲ ሓቂ መንገዲ ከውፀካ እዩ። ስምዒትካ ተኸቲልካ ትኸይድ ተኾንካ ካብ ሓቂ መንገዲ ከውፀካ እዩ። إن الذين ኢሉ ኣላህ ስብሓን ወተዓላ፣ እቶም إن الذين يضلون عن سبيل الله፣ እቶም ካብ ሓቂ መንገዲ ዝወፁ ሰባት፣ سبيل الله لهم عذاب፣ ዓዛብ ኣለዎም፣ ሸዲድ ዝኾነ ብርቱዕ ዝኾነ ዕቃብ መቕፃዕቲ ኣለዎም። መዓስ? شديد بما نسوا፣ በቲ ዝረስዕዎ መዓልቲ يوم الحساب። ማንም ሰብ ዝኾነ ፍርዲ ይፍረድ፣ يوم الحساب يوم القيامة ከም ዘሎ ክዝክር ኣለዎ። يوم القيامة እንድሕር ዘኪሩ እዩ በቲ ረቢ ዝበሎን በቲ ረሱል ሰለላሁ ዐለይሂ ወሰለም ዝበሎን ክፈርድ ዝኽእል ማለት እዩ። ዓዲ ፈራዳይ ይኹን፣ ኣብ ዝኾነ ሰብ፣ ኣብ ዝኾነ መውቅፍ ዘጋጥሞ ማንም ሰብ፣ ያዕኒ ሓታ መሓዛ ሓቲቱካ፣ ምኽሪ ሓቲቱካ መሓዛ ከይተረፈ፣ ወላ ሓው ይኹን ወላ ገለ ይኹን፣ ክትፈርድ እንድሕር ኮንካ፣ ምኽሪ ክትህብ እንድሕር ኮንካ፣ ነሲሓ ክትህብ እንድሕር ኮንካ፣ በቲ ረብን ረሱሉን ሰለላሁ ዐለይሂ ወሰለም ዝበሎ ደኣ ክትመክርን ክትምዕድ ኣለካ እምበር፣ በቲ ስምዒትካ ዝበለካ ወሊ በቲ ናይ መንገዲ ሸይጣን ዝወስድ መንገዲ ክንምዕድን ክንመክርን የብልናን። ለኣኑ لا يجوز። ኩላትና መኸርቲ ኮይንና፣ ተመከርቲ ኮይንና፣ ፈረድቲ ኮይንና፣ ተፈረድቲ ኮይንና፣ በቲ ረቢ ዝበሎ ደኣ ክንከይድ ኣለና እምበር፣ በቲ ስምዒትና ዝበለ ክንከይድ የብልናን ማለት እዩ። ወሊዛሊክ ኢሉ ኣላህ ስብሓን ወተዓላ ንዳውድ በቲ ስምዒትካ ኣይትፍረድ ኢልዎ ማለት እዩ። በቲ ስምዒትካ ኣይትግዛእ። ولا تتبع الهوى فيضلك عن سبيل الله፣ ካብቲ ሓቂ መንገዲ ከይትወፅእ። እቶም ካብ ሓቂ መንገዲ ዝወፁ يوم القيامة يوم الحساب። ሒሳብ ማለት እንታይ እዩ? ኩላትና ነናትና ሒሳብ ክንወሃብ ኢና። يوم القيامة ኣብ ረቢ ጠጠው ኢልና ኩላትና ዝገበርናዮ ዓመልና ኮፍ ኢሉ ክፀንሐና ማለት እዩ። ፅቡቕ ስራሕ ሰሪሕና ሓሊፉ ክፀንሐና እዩ። ሕማቕ ስራሕ ሰሪሕና ሓሊፉ ክፀንሐና እዩ። ሰብ ዘሊምና ሓሊፉ ክፀንሐና እዩ። ተዘለምቲ ኮይንና በርዱ ሓቅና ክንወስድ ኢና። ዘለምቲ ኮይንና እቲ ዘለምናዮ ሰብ ድማ ካባና ሓቂ ክወስድ እዩ። ያዕኒ فمن يعمل مثقال ذرة خيرا يره ومن يعمل مثقال ذرة شرا يره። ቁርኣን ኣቐሚጥዎ እዩ። ዘራ ማለት ብዓይኒ ዘይትረአ ነገር ማለት እያ። ኸይሪ ንእሽተይ ነገር ረኺብና ጌርና ክንረኽባ ኢና፣ ሕማቕ ሰሪሕና እውን ክንረኽባ ኢና ማለት እዩ። ስለዚ ይመስለና ቀሊል ነገር፣ ላኪን ዝጽበየና ዘሎ ቀሊል ነገር ኣይኮነን ማለት እዩ። እዚ ኸዓ፣ እዚ ኣያ እዚ ኸዓ ሱረት ሳድ ኣያ 26 ማለት እዩ። ولابن الجوزي رحمه الله كتاب ኢሉ في مجلد ضخم اسمه ذم الهوى። እብን ልጀውዚ ድማ ረሒመሁላህ እንታይ ጽሒፉ መጽሓፍ፣ መጽሓፍ ምሉኡ ሲ ብዛዕባ ذم الهوى ዝብል ጽሒፉ ማለት እዩ። أورد فيه من الأدلة وأقوال أهل العلم والحكم التي تحذر من اتباع الهوى። ስብሓንላህ፣ ያዕኒ መፅሓፍ ሙሉእ ሲ ብዛዕባ ስምዒትካ ተኸቲልካ ኣይትኺድ ዝብል እብን ልጀውዚ ፅሒፉ ማለት እዩ። أورد فيه كل أدلة ማስረጃታት ካብ ቁርኣንን ካብ ሱናን ካብቲ ኣህለል ዒልም ዝብል ብዛዕባ ክንጠንቀቕ ከም ዘለና ስምዒትና ተኸቲልና ከም ንኸይድ ዝብል መፅሓፍ ፅሒፉ ማለት እዩ። فالواجب على الإنسان ንኣብነት ዝኾነ ሰብ እዚ መፅሓፍ እዚ ከንብብ ዝደለየ ኣትዩ ክረኽቦ ይኽእል ማለት እዩ። ذم الهوى لابن الجوزي ዝብል መፅሓፍ ክረክብ ይኽእል እዩ። ኣብኡ ከንብብ ይኽእል ማለት እዩ። فالواجب ኢሉ على الإنسان ናይ ግድን ሓደ ወዲ ሰብ ኢሉ ማለት እዩ أن يحذر من هواه فإنه قد يسلم من عبادة الأصنام والأحجار والأشجار والقبور ويعرف التوحيد ويعرف السنة لكن لم يسلم من اتباع هواه، وهذه مصيبة عظيمة. فعلى المسلم أن يحذر من اتباع هواه ويكون هواه تبعا لما جاء عن رسول الله صلى الله عليه وسلم، كما جاء في الحديث قال رسول الله صلى الله عليه وسلم: لا يؤمن أحدكم حتى يكون هواه تبعا لما جئت به. صححه النووي في الأربعين وقال: رويناه في كتاب الحجة بإسناد صحيح. ሱብሓነላህ፣ እስልምና ዝገርመኩም ኩሉ ነገር ኣቐሚጥዎ እዩ፣ ቁርኣንን ሱናን። እንታይ ኢሉ ማለት እዩ? ሓደ ወዲ ሰብ فالواجب على الإنسان أن يحذر ክጥንቀቕ ኣለዎ። ሓደ ወዲ ሰብ፣ ሓደ ሙእሚን፣ ሓደ እስላማይ ስምዒቱ ተኸቲሉ ከይኽተል ማለት እዩ። ንምንታይ ኢሉ? ምክንያቱ ሓደ ሰብ ምናልባት ካብ ጣዖት፣ ከምዞም ሕጂ ኣብ ቻይና፣ ኣብ ታይላንድ እምኒ ተኸቲሎም ወይ ድማ ኣብ ሂንዲ ብዕራይ ዝኣምኑ፣ ኦም ዝኣምኑ፣ ፀሓይ ዝኣምኑ፣ ሓዊ ዝኣምኑ መዓት ሰባት ኣለዉ። ካብዚኦም ምናልባት ክንድሕን ንኽእል ኢና ኢሉ። ወይ ድማ ኦም ዝኽተሉ፣ እምኒ ዝኽተሉ፣ ወይ ድማ ኣብዞም ቀብርታት ዝኣምኑ ማለት እዮም። እከለ ወልይ ሳልሒን፣ እከለ ወሊ ኣሎ፣ ንዑ ናብኡ ንኺድ፣ ቁርኣን ኣብኡ ከይድና ንቕራእ፣ ንሕተቶ፣ ቆልዓ ክበና፣ ሰበይቲ ክበና ወይ ገንዘብ ክበና ኢሎም፣ እዚኣቶም ሙሽሪኪን እዮም። ጠብዓን ካብኡ ክንድሕን ንኽእል ኢና ኢሉ። ምናልባት ተውሒድ ተኸቲልና ንኸይድ፣ ትኽክል ተውሒድ ተኸቲልና ክንከይድ ንኽእል ኢና። ቁርኣንን ሱናን ተኸቲልና እንዳሃለና ግን ومع ذلك እዚ ሙሲባ እዚ ክንበፅሕ ንኽእል ኢና። ኣየናይ እዚ? اتباع الهوى፣ ስምዒትካ ተኸቲልካ ምኻድ፣ ድልየትካ ተኸቲልካ ምኻድ፣ ኣብኡ ክንበፅሕ ንኽእል ኢና። ዘካት ኣውፅእ ክበሃል ከሎ ሓደ ሃፍታም ብጣዕሚ ሚልዮኔር ክኸውን ይኽእል እዩ። ሃፍታም እዩ። ረቢ ዘካት ኣውፅእ እንዳበሎ እንታይ ይብል? ዋ ኣነ ትዒበሉ እንዴ፣ እንታይ ምሲለ እየ ዘካት ከምዚ ኩሉ ዘውፅእ? መላይን ገንዘብ እንድሕር ኣልይዎ 2 ሚልዮን 3 ሚልዮን ከየውፅእ ይፈርሕ፣ ቆይቆይ ይብል ማለት እዩ። እንታይ ይኸውን? ንገሊኦም ሃፋትም ድኻታት ሂቡ 10,000 20,000 ሂቡ ዘካት ከም ዘውፅአ ኣምሲሉ ማለት እዩ። ፅቡቕ ዝገበረ መሲሉ ንነብሱ እሚኑ እቲ ቀንዲ ዘካት ብሒሳብን ብቁፅርን ከየውፅአ ሱቕ ይብል ማለት እዩ። እዚ እንታይ ገይሩ ማለት እዩ? ስምዒቱ ተኸቲሉ። ንምንታይ? ሃፍቱ ክጎድል ስለ ዘይደለየ፣ ገንዘቡ ከውፅእ ስለ ዘይደለየ። ክንደይ ሃፋትም ኣብ ዓለም ከምኡ ይገብሩ ኣለዉ፣ ፈፂሞም ዘካት ዘየውፅኡ። እዚኣቶም እንታይ ስለ ዝኾኑ እዮም? ዘካት ኣይወፅእን ከም ምዃኑ ስለ ዘይፈልጡ? ላ፣ ይፈልጡ እዮም። መስጊድ ኣይኸዱን፣ ይሰግዱ እዮም፣ ረመዳን ይጾሙ እዮም፣ ላኪን ዘካት ኣይውፅኡን እዮም። ንምንታይ? ናይቲ ኣብቲ ዘካት ምውፃእ ስምዒቶም ተኸቲሎም ይኸዱ ማለት እዮም። ገንዘብ ከይጎድሎም ስለ ዝፈርሑ። مع إنه ረቢ ዋጅብ ፈርድ ገይሩሎም ኣሎ፣ ይፈልጡ እዮም፣ ላኪን ኣይደልዩን ክኽተሉ። ኣንስቶም እንዳሃለውኦም ኣብ ገዛ ኮፍ ኢለን ብሓላል ዝእተውወን ሰብኡት ኣብ ተፈላለየ ቦታ ከይዶም ዚና ይገብሩ። ሃል ኣይፈልጡን እዮም ሓራም ምዃኑ ዚና? ላ፣ ይፈልጡ እዮም። ረቢ ሓራም ከም ዝገበሮ ይፈልጡ እዮም። ላኪን ኣብ ገዝኦም ሓላሎም ኮፍ ኢሎም እንዳተጸበዮም ከለዉ ዚና ዝኸዱ ንምንታይ እዮም? ስምዒቶም ተኸቲሎም፣ ቃሕ ኢልዎም፣ ወነኦም ኢልዎም፣ ደስ ኢልዎም፣ ብገንዘብ ከፊሎም ወላ ብገንዘብ ከይከፈሉ ሓራም ይገብሩ ማለት እዮም። እዚኦም እንታይ ስለ ዝኾኑ እዮም? ሃል ሸርዑላህ ኣይፈለጡን? ይፈልጡ እዮም። ላኪን እቲ ዚና ደስ ስለ ዝበሎም፣ ቃሕ ስለ ዝበሎም፣ እንጆይ ክገብርዎ ስለ ዝደለዩ፣ ومع ذلك ሓላልን ሓራምን ይፈልጡ ማለት እዮም። ስለዚ እቲ اتباع الهوى እዚ ሓደ ካብቲ ምሳሌታት ማለት እዩ። ከም ዝበልናዮ መስተ ዝሰቲ ኸ እንታይ ኮይኑ እዩ? ሓላል ምዃኑ ወይ ሓራም ምዃኑ መስተ ኣይጠፍኦን፣ ይፈልጥ እዩ። ላኪን ቃሕ ኢልዎ መስተ ክሰቲ ስለ ዝደሊ መስተ ይሰቲ ማለት እዩ። وهكذا ኩሉ ምሳሌታት ብከምዚ መልክዕ ክነቕምጦ ንኽእል ኢና ማለት እዩ። ولذلك ኢሉ እቲ ዝዓበየ ሙሲባ ዘሎ ኣስላማይ ዝስሕቶ ኣብዚ እዋን እዚ ማለት እዩ፣ እዚ اتباع الهوى ዝበሃል ማለት እዩ፣ مصيبة عظيمة فعلى المسلم أن يحذر፣ ክጥንቀቕ ኣለዎ ማለት እዩ። لأنه ረሱል صلى الله عليه وسلم ከዓ ነጊሩና እዩ ብዛዕባ እዚ ጉዳይ እዚ፣ ኣጠንቂቑና እዩ። ረሱል صلى الله عليه وسلم እንታይ ኢሉና ኣብዚ ሓዲስ እዚ? لا يؤمن أحدكم፣ ሓደ ሰብ ኢማነኛ ኣይበሃልን እዩ፣ ኢማነኛ ኣይኮነን እዩ። እንታይ እንድሕር ኮይኑ? حتى يكون هواه፣ ስጋብ ዝኸውን፣ ኣየናይ እዚ? هواه፣ ስምዒቱ፣ تبعا لما جئت به፣ እቲ ስምዒቱ ኣነ በቲ ቁርኣንን ሱናን ዘምጻኽዎ ዝበልክዎ፣ በቲ ቁርኣን ዝወረደን በቲ ናተይ ሱና ተኸቲሉ ዝኸደ ዳ እዩ ሙእሚን ዝበሃል እምበር፣ እቲ ኣብ ቃሕ ዝበሎ በቲ ስምዒቱ እዩ ዝኸይድ፣ ኣብ ቃሕ ዝበሎ ኣብ ካልእ ቦታ ድማ በቲ ቁርኣን ዝበሎ ዝኸይድ ክኸውን የብሉን። ንኣብነት ሓደ ሰብ ሸርዒ ከምዚ ዝብል ኢሉ ይገብር ገለ ነገር፣ ላኪን ስጋብ መጠረሽታ ግን በቲ ሸርዒ ዝብሎ ከዓ ተኸቲልዎ ኣይኸይድን እዩ። ስለዚ እዚ ንምንታይ ደኣ ኣብቲ ዝገብሮ ነገራት ብሸርዒ ይኸይድ፣ ኣብቲ ግበርን ኣይትግበሩን ዝብሎ እስልምና ከኣ ወይ ሱና ከኣ እንደገና በቲ ስምዒቱ ይኸይድ ማለት እዩ። ሊዛሊክ ብሸርዒ ዝኽተል እንድሕር ኮይኑ ብምሉእ መንገዲ ብሸርዒ ክኽተሎ ኣለዎ እምበር ኣብ ቃሕ ዝበሎ ብሸርዒ፣ ኣብ ቃሕ ዘይበሎ ከኣ ብስምዒቱ ክኸይድ የብሉን ማለት እዩ። ልክዕ ከምቲ ዝበልናዮ እቲ ሃዋ ዝበሃል ስምዒት ልክዕ ከምቲ ረብን ሱናን ዝበሎ ክኸይድ ኣሎ ማለት እዩ። ولذلك والرسول صلى الله عليه وسلم ما ترك شيئا إلا وبينه لأمته። ረሱል ሰለላሁ ዐለይሂ ወሰለም ድማ ወላ ሓንቲ ዝገደፈልና የለን ዘይገለጸልና። حتى قال بعض الصحابة፣ ገሊኦም ሰሓባ ረሱል ሰለላሁ ዐለይሂ ወሰለም እንታይ ኢሎም? ما توفي رسول الله صلى الله عليه وسلم፣ ረሱል ሰለላሁ ዐለይሂ ወሰለም ኣይሞተን ኢሉ፣ وطائر يقلب جناحيه في الهواء إلا وذكر لنا منه علما ما ترك شيئا مما تحتاجه البشرية مما يقربها إلى الله ويبعدها عن الكفر والضلال إلا بينه. وقد قال صلى الله عليه وسلم: إني تارك فيكم ما إن تمسكتم به لن تضلوا بعدي كتاب الله وسنتي። ስለዚ እንታይ ኢሎም ባዕድ ሰሓባ እንታይ ኢሎም? ረሱሉላህ ሰለላሁ ዐለይሂ ወሰለም ሲ ቅድሚ ምማቱ ሲ ያዕኒ وطائر يقلب جناحيه في الهواء፣ ያዕኒ ሓደ ዒፍ ክኸይድ ከሎ እንዳ ብመንገሊኡ ማለት እዩ። إلا وذكر لنا به፣ ያዕኒ ዝኾነ ዒልሚ ሲ ረሱል ዐለይሂ ሰለም ሲ ገሊጹልና እዩ። ዝገደፈልና ነገር የለን፣ ዘይንፈልጦ ነገር የለን። ብዛዕባ ኣብ እስልምና ኩሉ ኣቐሚጡልና እዩ። ما ترك شيئا مما تحتاجه البشرية፣ ሓደ ወዲ ሰብ የድልዮ እዩ ዝበሃል ረሱል ሰለላሁ ዐለይሂ ወሰለም ገሊጹልና ሞይቱ እዩ። ገዲፍዎ ዝኸደ የለን፣ ዝተረስዐ ነገር የለን፣ ግልጺ ዘይኮነ ነገር የለን። ኩሉ ነገር ግልጺ ኮይኑልና እዩ ማለት እዩ። እሱ ኸ እንታይ እዩ? ما يقربها إلى الله፣ ናብ ረቢ ዘቕረባ እዛ ኡማ እዚኣ ነጊሩና እዩ። ካብ ኩፍሪ ዘርሕቓ፣ ካብቲ ሓቂ መንገዲ ዘይኮነ ሓሶት መንገዲ፣ ካብቲ ኩፍሪ ዝኾነ መንገዲ ኸኣ ዘርሕቓ ድማ ኣይትግበርዎ ኢሉና ኣቐሚጡልና ማለት እዩ። وقد قال ረሱል ዐለይሂ ሰለም እንታይ ኢሉ? وإني تارك فيكم፣ ኣነ ይገድፈልኩም ኣለኹ ኢሉ ረሱል ዐለይሂ ሰለም። ما إن تمسكتم به፣ እንድሕር ከምዚ ጌርኩም ጽቡቕ ጌርኩም ሒዝኩሞ፣ لن تضلوا بعدي፣ ብጣዕሚ ጽቡቕ ጌርኩም እንድሕር ሒዝኩሞ ሲ ድሕረይ ኣይትጠፍኡን ኢኹም። እንታይ እሱ ኸኒ? كتاب الله፣ ቁርኣን፣ وسنتي፣ ናተይ መንገዲ ኢሉ ረሱል ዐለይሂ ሰለም። እንድሕር ዘን ክልተ መንገዲ እዚኦም ሒዝኩም ኣይትጠፍኡን ኢኹም። ሕጉሳት ኮንኩም፣ ትኽክለኛ መንገዲ ሒዝኩም፣ ናብቲ ኣኼራ መንገዲ፣ ናብቲ ጀና መንገዲ ዝኸይድ ሒዝኩም ክትከዱ ትኽእሉ ኢኹም ኢሉና። እሱ ኸኣ እንታይ እዩ? كتاب الله፣ ኪታብ ቁርኣን፣ وسنتي፣ ናይ ረሱል ሰለላሁ ዐለይሂ ወሰለም መንገዲ ማለት እዩ። ስለዚ ترك أمته على البيضاء፣ ንኡመት ሙሓመድ ሰለላሁ ዐለይሂ ወሰለም ጻዕዳ፣ ጽፍፍቲ፣ ليلها كنهارها፣ ለይታን ቀትራን ኩሉ ጽፉፍ ገዲፍዎ። ولما أكمل الله به الدين፣ እዚ ዲን ድማ እዚ ሙሉእ ገይርዎ ማለት እዩ። وأتم به النعمة፣ ኒዕማ ንኩሉ ሰብ ረብል ዓለሚን ሙሉእ ገይሩሉ። انتقل إلى جوار ربه بعدما بلغ البلاغ المبين። ረሱል ዐለይሂ ሰለም ዝሞተ እኮ ኩሉ ነቲ እመቱ ዋድሕ ዝኾነ፣ ክሊር ዝኾነ፣ ጽሩይ ዝኾነ፣ ጽፉፍ ዝኾነ፣ ሓላል በይን ፍሉጥ፣ ሓራም በይን ፍሉጥ፣ ኩሉ ብዑለማእን በቶም ሰሓባን በቶም ታቢዒን ኩሉ ምስ ተቐመጠ፣ ንዓና ግልጺ ኮይኑ ጸኒሑና ማለት እዩ። ረሱል ዐለይሂ ሰለም ቅድሚ ምማቱ ድማ ኩሉ ነገር ዋድሕ ገይሩ ረብል ዓለሚን ግልጺ ኮይኑ ኣጽኒሕዎ ማለት እዩ። ረሱል ሰለላሁ ዐለይሂ ወሰለም ክመውት ከሎ ዝጎደለ ነገር ኣይነበረን ማለት እዩ። وأوضح السنة لأصحابه፣ መንገዱ ድማ ነቶም ሰሓባ ነጊርዎም። وقال في خطبة الوداع፣ خطبة الوداع ትበሃል ኣብ حجة الوداع፣ ቅድሚ ምማቱ ረሱል ዐለይሂ ሰለም ኣብ ሓጅ ከይዱ ኣብኡ ኹጥባ ዝኸጠቦ ነጊሩ ማለት እዩ። ألا፣ እንታይ ኢሉ ረሱል ዐለይሂ ሰለም? ألا هل بلغت? ኣንቱም ህዝቢ ኢሉ ኣብ حجة الوداع፣ ኣንቱም ህዝቢ ኣብጺሐልኩም ዶ ኢሉ። قالوا نشهد أنك قد بلغت ونصحت فقال اللهم اشهد። ኣብቲ ጀበል ዓረፋ ኮይኑ ነቶም ሕጃጅ ኢልዎም፣ ኣንቱም ህዝቢ ኣብጺሐልኩም ዶ? ረቢ ዝበለኩም ነጊረኩም ዶ? ግልጺ ገይረልኩም ዶ? ኢሉ ሓቲቱ ማለት እዩ። ألا هل بلغت? ኣብጺሐ ዶ ኢሉ ማለት እዩ። قالوا نشهد፣ ኩላቶም ኢሎም ማለት እዮም፣ ንምስክረልካ ከም ዘብጻሕካልና፣ ከም ዝገለጽካልና፣ ከም ዝመዓድካና፣ ከም ዝነገርካና ንምስክር ኢሎም ማለት እዮም ኩሎም። اللهم اشهد ኢሉ። ድሕሪኡ ኣንታ ረቢ መስክር ባዕልኻ። ኣብጺሐ እየ ናተይ ኢሉ። ረሱል ሰለላሁ ዐለይሂ ወሰለም ኣነ ናተይ ኣብጺሐ እየ ኢሉ ንኡመት ሙሓመድ ነጊርዋ ማለት እዩ። خير أمة أخرجت للناس፣ እታ ዝበለጸት ኡማ ዝመጸት ማለት እዩ። መኻሪትን መዓዲትን ንኻልእ ህዝቢ ትመክርን ትምዕድን። ሕጂ እዛ ኡመት ሙሓመድ እዚኣ ጠፊኣ ዘላ እቲ ናሃታ ኪታብን እቲ ሱናን ስለ ዝገደፈት ዳኢ እምበር እንኳን ዶ ንነብሳ ንኻልእ ኡመም ንኻልኦት ህዝብታት መራሒት ኡመት ሙሓመድ ሰለላሁ ዐለይሂ ወሰለም። ألا هل بلغت ኢሉ ማለት እዩ። اللهم اشهد ኢሉ መስኪሩ። قوله وهم الجماعة እቲ ዝመጽእ ማለት እዩ። እዚ በላቕ ረሱል ሰለላሁ ዐለይሂ ወሰለም እቲ ምስ በለቐ ማለት እዩ። እቶም ድሕሪኦም ተኸቲሉ لأمته السنة وأوضحها لأصحابه وهم الجماعة وهم السواد الأعظم። መን እዮም እዚኣቶም ከኣኒ እንድሕር ኢልና ድማ እቶም ዝበዝሑ وهم الجماعة وهم السواد الأعظم። መን እዮም እንድሕር ኢልና ከኣኒ እዞም ተኸቲልናዮም ክንከይድ ዘለና أصحابه صلى الله عليه وسلم هم الجماعة። እዞም ሰሓባ ናይ ረሱል ሰለላሁ ዐለይሂ ወሰለም እዚኦም እዮም እቶም ትኽክል ጀማዓ ዝበሃሉ። هم أصل الجماعة ثم الذين يلونهم ድሕሪኡ ዝመጹ ድማ ثم الذين يلونهم ድሕሪኦም ዝመጹ ኸኣ كما قال صلى الله عليه وسلم خيركم قرني ثم الذين يلونهم ثم الذين يلونهم الصحابة والتابعون وأتباع التابعون وهم القرون المفضلة وهؤلاء هم الجماعة ومن جاء بعدهم فهم تابع لهم يتبع الأصل الذي عليه صحابة رسول الله صلى الله عليه وسلم. قال تعالى والسابقون الأولون من المهاجرين والأنصار والذين اتبعوهم بإحسان። سورة التوبة آية 100 ማለት እዩ። መን እዮም እዞም وهم الجماعة ክንብል ከለና እዞም ጀማዓ እዚኦም ከኣ መን እዮም ኢልና? وهم السواد الأعظم እዚኦም ድማ እቶም ሰሓባ رضوان الله عليهم ኩላቶም፣ ድሕሪኦም ዝመጹ ድማ እቶም ታቢዒን፣ ድሕሪኦም ዝመጹ وهكذا። لأن ረሱል ሰለላሁ ዐለይሂ ወሰለም እንታይ ኢሉ? خيركم قرني፣ እቲ ዝበለጸ ግዜ ናተይ ግዜ ነይሩ፣ ንሱ እንዳሃለዎ ማለት እዩ። ድሕሪኡ ድማ ዝመጹ ደድሕረይ ኢሉ፣ ድሕሪኡ ድማ ድሕሪኦም ዝመጹ ኢሉ ባዕሉ መስኪሩ ረሱል ሰለላሁ ዐለይሂ ወሰለም። ስለዚ እዞም ጀማዓ እዚኦም ኢና ክንክተል ዘለና። وهم من جاء፣ እቶም ጀማዓ እዚኦም እዮም፣ እቶም ጀማዓ እዚኦም ድሕሪኦም ከኣ ንዕኦም ተኸቲሎም ዝኸዱ፣ يتبع الأصل الذي عليه الصحابة። ዝመጸ ድሕሪኦም እቲ ኣስል፣ እቲ ቀንዲ ቅርንጫፍ ሰሓባ ኮይኖም ናቶም ቅርንጫፍ ተኸቲሉ ዝኸይድ ከኣኒ ድሕሪኦም ዝመጹ ማለት እዮም። ከምቲ ብ ቁርኣን ዝበሎ ኣብ ሱረት ተውባ ኣያ 100፣ والسابقون الأولون من المهاجرين والأنصار፣ ሙሃጅሪን መጀመርያ፣ ድሕሪኡ ኣንሳር፣ والذين اتبعوهم بإحسان፣ ድሕሪኦም ዝመጹ ድማ ተኸቲሎም ተኸቲሎም ስጋብ የውም ዲን ማለት እዩ፣ ስጋብ የውም ልቅያማ። هم الجماعة الذين أمرنا الله أن نكون معهم وأمرنا النبي صلى الله عليه وسلم أن نكون معهم። እዚኦም ጀማዓ እዚኦም እዮም ድማ ረቢ ንዕኦም ተኸተሉ ዝበለና፣ ወረሱል ሰለላሁ ዐለይሂ ወሰለም ከኣ ንዕኦም ተኸተሉ ዝበለና። ونهانا عن مفارقتهم፣ ካብዚኦም ክንወጽእ የብልናን ዝበለና ድማ እሳቶም እዮም። وهم السواد الأعظم الذي على الحق وعلى الهدى። السواد الأعظم ማለት ድማ እቶም ዝበዝሑ ናይ ብሓቂ መንገዲ ዘለዉ ተኸቲሎም ክንከይድ ዘለና። فالذين يجهلون السلف ويقللون من شأنهم ويقولون هم رجال ونحن رجال ويقولون لا مانع من أن نحدث أشياء ولسنا ملزمين باتباع السلف وأقوال السلف، فهذا ضلال والعياذ بالله، فهذا فصل لآخر هذه الأمة من أولها، وإذا انفصل آخرها عن أولها هلكت، وهم يريدون أن يهلكوا الأمة فجاءوا بهذه الحيلة، وهي فصل الآخرين عن أول الأمة። ስለዚ ንሕና መን ኢና ተኸቲልና ክንከይድ ዘለና እንድሕር ኢልና፣ እቶም መጀመርያ ዘጽንሑልና፣ መጀመርያ ረሱል ሰለላሁ ዐለይሂ ወሰለም፣ ድሕሪኡ ተኸቲሎም ናሃቱ ዝኸዱ፣ ድሕሪኦም ታቢዒን፣ ድሕሪኦም ታቢዒን ታቢዒን፣ ድሕሪኦም እቶም ሳሊሒን ደኣ እምበር፣ እዞም ሕጂ ዝብሉ ዘለዉ መጺኦምና ዘለዉ፣ እቶም ሰለፍ፣ እቶም ናይ መጀመርያ ክንክተል የብልናን፣ ናይ ባዕልና ሕጂ ንሕና ንሳቶም ሰብኡት ንሕና ሰብኡት፣ ንሳቶም ሓንጎል ኣለዎም ንሕና ሓንጎል ኣለውና ዝብሉ ሰባት፣ እዚኦም ትኽክል ኣይኮኑን እዮም። ምኽንያቱ እንታይ እዮም ደልዮም? እቲ ናይ መጀመርያ፣ እቲ ናይ መጠረሽታ በቲ ናይ መጀመርያ ክፈላልይዎ ስለ ዝደለዩ። ስለዚ መጀመርታ ዘይብሉ መጠረሽታ የብሉን። ንሕና ድማ መጀመርያና ቁርኣንን ረሱልን ሰለላሁ ዐለይሂ ወሰለም እዩ። ናሃቶም መንገዲ እንድሕር ዘይተኸቲልና ድማ መንገዲ ስለ ንስእን፣ ንሕና ናይቶም ሰለፍ ሳልሕ ዝበሃሉ ንዕኦም ኢና ሒዝና ክንከይድ ዘለና ደኣ እምበር፣ በዚ ሕጂ ዝብልዎ ዘለዉ፣ ንሕና ሰብኡት ንሳቶም ሰብኡት ዝበሃል ሓንጎልና ተኸቲልና ንኸይድ፣ ናይ ባዕልና ሓድሽ ተፍሲር፣ ሓድሽ ዝመጸ፣ ሓድሽ እስልምና፣ ሓድሽ ኣረዳድኣ እንዳበልካ፣ ምስዞም ኩፋርን ዝደልይዎን ሙሽሪኪን ዝደልይዎን ተኸቲልና ክንከይድ። ክንከይድ የብልናን፣ ወኢላ ክንጠፍእ ኢና ማለት እዩ። ሓንቲ ኡማ ኸዓ ታሪኻ ገዲፋ ብሓድሽ ታሪኽ ትኸይድ እንድሕር ኮይና ያው ጥፍእቲ ኡማ ማለት እያ። وإذا انفصل آخرها عن أولها፣ እቲ መጨረሽታኣ ካብ መጀመርያ እንድሕር ዝጠፍእ ኮይኑ ዋጋ የብሉን ማለት እዩ። እሳቶም ከዓ እቶም أعداء الأمة፣ ጸላእቲ ናይ ኡመት ሙሓመድ صلى الله عليه وسلم ከምኡ እዮም ዝደልዩ ዘለዉ። እቶም ሰለፍ ሳልሕ ንዖም ኣይትስምዕዎም፣ በዓል እብኒ ተይሚያ ኣይትስምዕዎም፣ እዚኦም ደኣ ቀደም ዝተረፉ፣ እዚኦም ደኣ ናይ ቀደም ኣተሓሳስባ ዘለዎም፣ ንሕና ደኣ ሓድሽ ሞዳርን ኣተሓሳስባ፣ ሕጂ እኮ ኣብዚ ክፍለ ዘመን እዚ ዘለና እኮ እስልምና እኮ ነዚ እዋን ዝጠቅም ኣይኮነን፣ እንታይ ዶ እንታይ ዶ ዝበሃል፣ ንዖም ተኸቲልና ኣስለን ክንሰምዖም የብልናን ክንክተሎም የብልናን። እዚኣቶም ጸላእቲ ናይ ኣላህ ስብሓን ወተዓላ፣ ጸላእቲ ናይ ረሱል ሰለላሁ ዐለይሂ ወሰለም ስለ ዝኾኑ እዚኣቶም ክንክተል የብልናን ማለት እዩ። يوجد الآن من يحذر من مذهب السلف ويحذر من الرجوع إلى أقوالهم ويقول هذا زمان مضى، فيحذر مما عليه السلف ويحث على الابتكار في الدين. ሕጂ ኣብዚ እዋን እዚ ኩላትና ንሰምዕ ኢና። እዞም ሰለፍ እዚኦም ኣኽረርቲ እዮም፣ እዚኦም ኣይትከተልዎም፣ ኣይትስምዕዎም፣ እዞም ናይ ቀደም እዚኦም ስቕ ኢሎም እዮም ዝብሉ መሊኦም ኣለዉ። ሓድሽ ተኸቲልና ንኺድ፣ እዞም ሓደሽቲ ንስማዕ፣ እዞም ናይ ሞዳርን ዝኾኑ ወይ ድማ ጊዛውያን ዝኾኑ ንበል ዝብሉ ኣለዉ። እዚ ኸዓ ብጣዕሚ ሓደገኛ መጸዋዕቲ እዩ ወይ ድማ ዕድመ እዩ። ንዕኡ ክንክተል የብልናን። ለኣኑ ኣብቲ ዲን ሓድሽ ነገር ዘምጽኡ ስለ ዝኾኑ፣ الابتكار في الدين ከዓ ኣይፍቀድን እዩ። ለኣኑ ويحث على الابتكار في الدين، الدين توقيفي وهو اتباع وليس ابتداعا وابتكارا، الابتكار يكون في الصناعات والمنافع الدنيوية. ሓደ ወዲ ሰብ ኣብ ዲን ኣይኮነን ሓድሽ ነገር ከምጽእ ዘለዎ፣ ኣብ ካልእ ናይ ዱንያ፣ ኣብ ኣየር ምፍጣር፣ መኪና ምፍጣር፣ ዝተፈላለየ ዓይነት ኣነባብራ፣ ናይ ገዛውቲ፣ ናይ ገለ ናይ ገለ፣ እዚ ኣይክልክልን እዩ እስልምና። ሃይማኖት፣ እምነት ግን፣ ዓቂዳ ዝበሃል ግን ከም ድላይካ ክተመሓይሾን ክትሕድሾን ኣይፍቀድን እዩ። እንታይ ደኣ ተውቂፊ እዩ። ተውቂፊ ማለት እንታይ ማለት እዩ? ደሊል ክህልወካ ኣለዎ። ንኣብነት ብከምዚ ዓይነት መልክዕ እመን ይብለካ። ካበይ ኣምጺኻዮ? ቁርኣን እንታይ ይብል? ሱና እንታይ ይብል? ረሱል ሰለላሁ ዐለይሂ ወሰለም እንታይ ይብል ደኣ እምበር፣ ወላሂ ዓላ ኬፉ ብከምዚ እመን ብከምዚ እመን ዝብለካ ኣይከውንን እዩ ማለት እዩ። ተውቂፊ ማለት ያዕኒ ደሊል ዘለዎ ካብ ቁርኣንን ካብ ሱናን ማለት እዩ። ላኪን እንድሕር ከም ድላዩ ዝከታተል ኮይኑ፣ ከም ድላዩ ሓድሽ ዲን ዘምጽእ ተኾይኑ፣ እዚ ቢድዓ ዳ እዩ ዝበሃል፣ ናብ ጀሃነም ዝወስድ ዳ እዩ እምበር ትኽክል ኣይኮነን። ኣብቲ ካልእ ኣብ ዱንያ፣ ኣብ ሲናዓ፣ ኣብ መናፍዕ ንዱንያ ዝኸውን ኣይክልክልን እዩ። أما الدين فلا يحدث فيه بعد وفاة النبي صلى الله عليه وسلم. ድሕሪ ረሱል ሰለላሁ ዐለይሂ ወሰለም ሓድሽ ነገር ምምጻእ ኣብ እስልምና ኣይፍቀድን እዩ። لأن التشريع انتهى بوفاة الرسول صلى الله عليه وسلم. ሓደ ሓድሽ ሸሪዓ ከምጽእ ዝበለ፣ ሓድሽ ነገር ከምጽእ እየ ዝበለ ድሕሪ ሞት ረሱል ሰለላሁ ዐለይሂ ወሰለም ኣይፍቀድን እዩ። ብጀካ ረሱል ዝበሎ ተዘይኮይኑ ካልእ ክንሰምዕ ኣይፍቀደናን እዩ። فما علينا إلا الاتباع፣ ንረሱል ሰለላሁ ዐለይሂ ወሰለም ተኸቲልና ክንከይድ ኣለና። وإلا نحدث شيئا من عندنا ونقول هذا هو الذي يصلح لهذا العصر። እንድሕር ካብ ባዕልና ኣምጺና በቲ ዲን ነዚ ግዜ እዚ እዚ እዩ ዝጠቅም ትብል እንድሕር ኮይና፣ فهذا بدعة ማለት እዩ። الإمام مالك رحمه الله يقول لا يصلح آخر هذه الأمة إلا ما أصلح أولها. እዛ ኢማም ማሊክ እንታይ ኢሉ? ነዛ ኡማ እዚኣ ከስተኻኽላ ዝኽእል እቲ ናይ መጀመርያ ዘስተኻኸላ ዳኢ እምበር ካልእ ነገር ኣየስተኻኽላን እዩ። ስለዚ ናብቲ ቁርኣንን ናብቲ ሱናን ተመሊስና ዳ ኢና ህይወትና ከስተኻኸል ዝኽእል ኣብዚ እዋን እዚ እምበር በቲ ዱንያ በቲ ሓንጎልና ንኸይድ እንድሕር ኮይንና ኩሉ ነገር ክባላሸወና ማለት እዩ። الذي أصلح أولها هو الكتاب والسنة። እቶም መጀመርያ ኡማ፣ እቶም መጀመርያ ሰሓባ፣ እቶም መጀመርያ ታቢዒን ንዓኣቶም ዘጥዓዮም ቁርኣንን ሱናን እዩ። فلا يصلح آخر هذه الأمة፣ ነዛ ኡማ እዚኣ መጨረሽታ እውን ናብ ትኽክል ዝመልሳ إلا الكتاب والسنة፣ ኪታብን ሱናን ጥራይ እዩ ከጥዕያ ዝኽእል። واتباع هدي السلف الصالح። ስለዚ እቲ ንኽተሎም ድማ እቶም ቀንዲ እቶም ሰለፍ ሳልሕ ዝበሃሉ ናሃቶም ተኸቲልና ኢና ክንከይድ ዘለና። ንሳቶም እዮም እቲ ሰዋድ ኣልኣዕዘም ዝበሃሉ፣ እቶም ዝበዝሑ ትኽክለኛ መንገዲ ዝኸዱ እሳቶም እዮም ማለት እዮም። ስለዚ قوله والسواد الأعظم الحق وأهله፣ እቶም መን እዮም እዚኣቶም ሰዋድ ኣልኣዕዘም ከዓ? السواد هم أهل الحق፣ እቶም ዝበዝሑ እቶም ሓቀኛታት መንገዲ ሒዞም ዝኸዱ ማለት እዩ። وأهله المتمسكون به፣ እቲ ሓቂ ሒዞም ዝኸዱ ሰባት ማለት እዩ። وليس معنى السواد الأعظم مجرد الكثرة፣ እቲ ዝበዝሕ ማለት ክበሃል ከሎ ሰዋድ ኣልኣዕዘም ማለት ሲ ዝበዝሕ ዘይኮነ ኣባህላ ዘይኮነስ እንታይ ደኣ እቶም ሓቂ ተኸቲሎም ዝኸዱ ሰባት ማለት እዮም። ولا يوحدوا معنى السواد الأعظم من كان على الحق ማለት እዩ። السواد الأعظم من كان على الحق ولو كان قليلين ولو كانوا قليلين፣ ወላ ውሑዳት ይኾኑ። السواد الأعظم እንታይ ይመስለና? ምናልባት ዝበዝሐ ይመስለና ይኸውን፣ ግን ኣይኮነን። እንታይ ደኣ እቶም ሓቂ ሒዞም ዝኸዱ ሰባት እዮም፣ ወላ ውሑዳት ሰባት ይኾኑ። فهم السواد الأعظم حتى ولو كان رجلا واحدا፣ ወላ ሓደ ሰብ ይኹን፣ ሓደ ሓቂ ሒዙ ዝኸይድ መንገዲ ሓቀኛ እንድሕር ኮይኑ፣ በቲ ብእስልምና ዝብሎ ዝኸይድ እንድሕር ኮይኑ፣ ወላ ሓደ ሰብ ይኹን፣ ንዑ ዳ ኢና ክንክተል ዘለና እምበር፣ እቲ ዝበዝሕ ህዝቢ ሕማቕ ተኸቲሉ እንዳኸደ ንዑ ደጊፍና ክንከይድ የብልናን ማለት ኢሉ። من كان على الحق فهو السواد الأعظم፣ እቲ ሓቀኛ ሰብ እዩ سواد الأعظم ዝበሃል። لا ننظر للكثرة፣ ብዙሓት ሰባት ዝዛረቡ ሰባት፣ ባጥል ወይ ድማ ጌጋ ዘረባ ዝዛረቡ ሰባት፣ ንሳቶም ዝበዝሑ ስለ ዝኾኑ፣ ንዓኣቶም ሓቂ ተኸቲልና፣ ንዓኣቶም ሰሚዕና ምኻድ ኣየድልየና። ንምንታይ? ሓቀኛታት ኣይኮኑን፣ ናይ ዝበዛሕካ ኣይኮነን። ወላ ሓደ ሰብ ይኹን ሓቂ መንገዲ ሰብ ሒዙ እንድሕር ዝኸይድ ኮይኑ፣ ነቲ ሓደ ሰብ ኢና ደጊፍና ንዕኡ ተኸቲልና ክንከይድ ዘለና። وإنما ننظر لما هو عليه، فقد تكون الكثرة على ضلال። ስለዚ ዝበዝሕ ሰብ ኣብ ጌጋ እንድሕር ኣሎ፣ ንሱ ዝበዝሕ ሰብ ኣብኡ ስለ ዘሎ ኢልና በቲ ብዙሓት ቁጽሪ ነቲ ሕማቕ ተኸቲልና ክንከይድ ኣይኮነን ዝብለና እስልምና። ሓደ ሰብ ወላ ይኹን፣ ኢብራሂም ዓለይሂ ሰላም በይኑ ነዞም ኩሎም ኡማ፣ ነቶም ኩሎም ህዝቢ ጣኦት ኣይትከተሉ ኢሉ ይቃለሶም ነይሩ። ሓደ በይኑ። ያዕኒ ኣላህ ስብሓነ ወተዓላ እንታይ ኢሉ? وكان إبراهيم أمة። ኡማ እኳ እዩ ነይሩ። ኢብራሂም ዓለይሂ ሰላም ሲ ንበይኑ ሓደ ሲ ክንዲ ኡማ ነይሩ። ስለዚ ናይ ግድን ኣይኮነን ዝበዝሕ ሰብ ዝምዕደናን ዝመኽረናን ኩሉ على ضلال፣ ሓቂ ዘይዛረብ፣ ሓቂ ዘይፈርድ እንድሕር ኮይኑ ንዑ ሰሚዕና ክንከይድ ማለት ኣይኮነን። ንምንታይ? ሓቂ ፍርዲ ስለ ዘይፈርድ ዘሎ፣ በቲ እስልምና ዝብሎ ስለ ዘይኸይድ ዘሎ። ሓደ ሰብ እንድሕር በቲ እስልምና ዝብል ዘሎ ግበር እንድሕር ኢሉና፣ ናሃቱ ተኸቲልና ዳ ኢና ክንከይድ ዘለና እምበር፣ ነቲ ዝበዝሕ ضلال ዘሎ፣ መንገዲ ሓቂ ዘይኸይድ፣ ንስምዒቱ ተኸቲሉ ዝኸይድ ሰብ ንዕኡ ክንሰምዖ የብልናን ማለት እዩ። ስለዚ ኣላህ ስብሓነ ወተዓላ እንታይ ኢልዎ ኣብ ሱረት ኣልኣንዓም ኣያ 116፣ وإن تطع أكثر من في الأرض يضلوك عن سبيل الله። ዝበዝሕ ኣብ ዓለም ዘሎ ህዝቢ ተኸቲልካ እንድሕር ትኸይድ ኮንካ፣ ካብቲ ሓቂ መንገዲ ከውፅኡኻ ኢኹም ኢሉ ኣላህ ስብሓነ ወተዓላ። وقال تعالى وما أكثر الناس ولو حرصت بمؤمنين። ሱረት ዩሱፍ ኣያ 103። ዝበዝሑ ሰባት፣ ዝበዝሑ ሰባት ማለት እዩ፣ وما أكثر الناس፣ ኩሎም ህዝቢ ዝበዝሑ፣ ولو حرصت፣ ወላ እኳ እንተ ተፈተንካ፣ بمؤمنين፣ ኢማነኛታት ኣይኮኑን። ኣብ ሱረት ዩሱፍ። وقال تعالى وما وجدنا لأكثرهم من عهد وإن وجدنا أكثرهم لفاسقين። ሱረት ኣልኣዕራፍ ኣያ 102። وقال تعالى وإن كثيرا من الناس لفاسقين። ኣልማኢዳ ኣያ 49። ስለዚ እንታይ እዩ ዘርእየና እዚ ኣያታት እዚ ዝገልጸልና ዘሎ? وما وجدنا لأكثرهم من عهد፣ ዝበዝሑ ሰባት ዓህዲ ሒዞም ሓቂ ተኸቲሎም ዝኸዱ ሰባት ኣይኮኑን። وإن وجدنا أكثرهم لفاسقين፣ ዝበዝሑ ኸዓ ፋሲቂን እዮም ማለት እዩ። وإن كثيرا من الناس لفاسقين ኢሉ ረብል ዓለሚን። ዝበዝሑ ሰባት ፋሲቂን፣ كفرة፣ فاجرين፣ ሓቂ መንገዲ ዘይሕዙ ሰባት እዮም ዝበዝሑ ኢሉ ረብል ዓለሚን። ስለዚ ክንጥንቀቕ ኣለና። ብዙሓት ሰባት ከምኡ ስለ ዝገበሩ ትኽክል መንገዲ ማለት ኣይኮነን። فالكثرة لا يغتر بها። ንሕና ብዙሕ ስለ ዝረኣና፣ ንኣብነት ሕጂ ሓደ መንገዲ እስልምና ዘይከደ እንታይ ይብል ማለት እዩ? ኩፍሪ ሒዙ እንዳኸደ ወይ ድማ ዳል ወይ ድማ ንበል ቢድዓ ተኸቲሉ ዝኸይድ ሓደ ሙእሚን እንታይ ይብል? ኣነ እኳ ኣብ ትዊተር ወይ ድማ ኣብ ፌስቡክ 200 ሚልዮን ተኸተልቲ ኣለውኒ ይብል። ሕጂ ንሕና ኣሃ እዚ 2 ሚልዮን ተኸተልቲ ኣለዎ፣ ማሻኣላ ሓቀኛ እዩ ማለት ይመስለና። ኣይኮነን። ወላ 20 ሚልዮን ክኾኑ ይኽተልዎ ይኽእሉ እዮም። ሃል ንሱ ትኽክለኛ መንገዲ ሒዙ ይኸይድ? ናብ ምንታይ ንኸይድ? ናብ ቁርኣንን ናብ ሱናን ነቕምጦ። እዚ ሰብ እዚ ብቁርኣንን ብሱናን ተኸቲሉ ዝኸይድ እንድሕር ኮይኑ ጽቡቕ። እቶም ተኸቲሎሞ ዝኸዱ ዘለዉ እውን ሓቂ መንገዲ ሒዞም ይኸዱ ኣለዉ ማለት እዮም። ላኪን እንድሕር መንገዲ ሓቂ ሱናን ቁርኣንን ሱናን ዘይኸይድ እንድሕር ኮይኑ ግን ወላ 100 ሚልዮን ይከተልዎ ሓቀኛ ማለት ኣይኮነን ማለት እዩ። ስለዚ ናይ ብዝሓት ኣይግረመና ወይ ድማ ክንደይ ሰብ ድዩ ከምዚ ኢሉ ዝዛረብ ዘሎ ንብል ማለት እዩ። ዝተዛረበ ይዛረብ። ሰብ ተዛሪቡ ዘጉድል ኣይኮነ፣ ዝውስኽ ኣይኮነ፣ ዝምልአልካ ኣይኮነ፣ ሰብ ኣይኮነን ጀሃነም ጀና ዝእቱ። ኣሃም ሸይ እንታይ ይዛረብ ኣሎ? ኣሃም ሸይ በቲ ረቢ ዝበሎ ድዩ ይዛረብ ዘሎ ወላስ በቲ ስምዒቱ ተኸቲሉ እዩ ዝኸይድ ዘሎ ማለት እዩ። ስለዚ ንሕና ናይ ብዝሓትን ናይ ውሕደትን ዘይኮነ ኣብ ምንታይ ኢና እቲ ሚዛን ክንገብሮ ዘለና? ኣብቲ قول الله تعالى قال الله وقال الرسول ክነቕምጦ፣ እሱ እቲ ሚዛን ናህና ክኸውን ዘለዎ ማለት እዩ። ንኹላትና ዝምልከተና ኣብ ኩሉ ሸነኻት ህይወትና ትዕበት ትንእስ ማለት እዩ። ولذلك ኢሉ فالكثرة لا يغتر بها ولا تتبع إلا إذا كانت على الحق። ድሕሪ ኣብ ሓቂ መንገዲ ኮይኑ من كان على الحق فهو الجماعة سواء كانوا قليلين أو كثيرين። الضابط هو ما كانوا عليه، هل هو حق أو باطل؟ فإن كان حقا فهم الجماعة ولو لم يكن عليه إلا واحد، وإن كان باطلا فهو الضلال وإن كان عليه أكثر الناس። ስለዚ ከምቲ ዝበልናዮ ማለት እዩ፣ እቲ ቀንዲ ክንርኢ ዘለና ሓቂ መንገዲ ተኾይኖም ይውሓዱ ይብዝሑ ብዘየገድስ፣ ሓደ ሰብ ተኾይኑ ሓቀኛ ተኾይኑ ክንክተሎ ኢና፣ እሱ እዩ እቲ ሓቀኛ መንገዲ ዝበሃል። ብዙሓት ተኾይኖም ከዓ ባጥል መንገዲ ወይ ረቢ ዘይበሎ መንገዲ ዝኸዱ ተኾይኖም ብዘየገድስ ይብዝሑ። ለኣኑ ረብል ዓለሚን ኢሉ ዝበዝሑ ሰባት ኣብ ሓቂ መንገዲ ይኮኑን ዘለዉ። ዝበዝሑ ሰባት ፋሲቂን እዮም፣ ዝበዝሑ ሰባት ኩፋር እዮም፣ ዝበዝሑ ሰባት ዳሊን እዮም ኢሉና። ንዓና ከዓ የጠንቅቐና ኣሎ ማለት እዩ። ኢማነኛታት ኢና እንዳበልና በዚ ዓይነት እዚ ስምዒት ንኸይድ እንድሕር ኮይንና፣ ረቢ ዝበሎን ረሱል ሰለላሁ ዐለይሂ ወሰለም ዝበሎን ተገዲፍና፣ ንሕና እውን ካብቶም ኩፋርን ካብቶም ሙሽሪኪንን ኣይንወፅን ኢና ማለት እዩ። ኢሉ قوله فمن خالف أصحاب رسول الله صلى الله عليه وسلم في شيء من أمر الدين فقد كفر። ሕጂ ካብቶም ሰሓባ ናይ ረሱል ሰለላሁ ዐለይሂ ወሰለም ዝኻለፈ ማለት እዩ፣ ዝወፀ፣ ዝገደፎ፣ ናቱ ተኸቲሉ ዘይኸይድ እንድሕር ኮይኑ፣ በቲ ረሱል ሰለላሁ ዐለይሂ ወሰለም በቲ ሰሓባ ዝበልዎ ዝወፅ እንድሕር ኮይኑ فقد كفر። كفر ማለት እንታይ ማለት እዩ? يحتمل الكفر الأكبر ويحتمل الكفر الأصغر بحسب المخالفة. فقوله فقد كفر، فقد كفر ኢሉ። ሕጂ እቲ كفر ማለት ወፂኡ ካብቲ እስልምና ማለት እዩ። እቲ እስልምና ምውፅኡ ድማ ወይ ዓቢ ምውፃእ እዩ ወይ ንእሽተይ ምውፃእ ኢልዎ። يحتمل الكفر الأكبر ويحتمل الكفر الأصغر. المخالفة ሕጂ بحسب المخالفة قوله فقد كفر ليس معناه الكفر المخرج عن الملة مطلقا، وقد يكون هذا وقد يكون الكفر الأصغر. المهم أن المخالفة، مخالفة السلف كفر، قد يكون أكبر وقد يكون أصغر حسب المخالفة. ሕጂ እንታይ ኢሉ? እቲ ነቶም ሰሓባ ካብኣቶም ወፂና ካልእ ነገር ምግባር ኩፍር እዩ፣ ምክሓድ ማለት እዩ፣ ወፂና ከፊርና ማለት እዩ። ላኪን እቲ ካፍር ዘብሎ ድማ እንታይ ዓይነት ስራሕ እዩ፣ እንታይ ዓይነት ተግባር እዩ? ዓቢ ኩፍር ድዩ፣ ንእሽተይ ኩፍሪ ድዩ? ኣብ ምንታይ እቲ ኩፍሪ ድማ ናብኡ ንምለስ ማለት እዩ። وأن المراد أنه إذا خالفهم في أول الأمر بالشيء اليسير ثم بالتدرج يخرج من الدين بالكلية فيؤول أمره إلى الكفر، إذا استمر المخالفة فيؤول أمره إلى الكفر الأكبر فيخرج من الدين كله، يتدرج به الشيطان والهوى والنفس الأمارة بالسوء حتى يخرج من الدين كله. ስለዚ እንታይ ማለት እዩ? ኣብዚ ነጥቢ እዚ ኢና ጠጠው ክነብሎ። እንታይ ማለት እዩ? أول أن المراد أو أن المراد እንታይ ማለት እዩ? إذا خالف أول الأمر እንድሕር ካብ መጀመርትኡ ቀስቀስ እንዳበለ በቲ ዲን ዝበሎ ዝወፅእ እንድሕር ኮይኑ፣ ቀስቀስ እንዳበለ ድማ ካብቲ ዲን ብምሉኡ ዘውፅኦ ነገራት ክገብር እዩ። ንምንታይ? እቲ ሙኻለፋ ወይ ድማ እቲ ዘይምግባር፣ ዘይምትግባር ማለት እዩ። ብንእሽተይ ብንእሽተይ እንዳገበረ፣ ሸይጣን ከዓኒ ቀስ ብቀስ እንዳበለ፣ ብደረጃ ብደረጃ እንዳገበረ፣ ብስምዒቱ ተኸቲሉ ነፍሱ ዝበለቶ፣ إن النفس لأمارة بالسوء፣ ነፍስያና ኩሉ ግዜ ንሕማቕ ነገር ስለ ትመርሐና፣ ከምኡ ተመሪሑ ክኸይድ ስለ ዝኽእል፣ መጠረሽትኡ ካብቲ ሃይማኖት ብምልኡ፣ ካብቲ እስልምና ብምልኡ ከውፅኦ ይኽእል እዩ። ስለ ዝኾነ ክጥንቀቕ ኣለዎ ዝብል እዚ ፈቕራ እዚ፣ እዚ ነጥቢ እዚ ብኸምዚ ጠጠው ኣቢልዎ ማለት እዩ። ስጋብ እቲ ዝመጽእ ክፋል ንቕጽል። نسأل الله سبحانه وتعالى ኣብቲ ሓቂ መንገዲ፣ ኣብቲ ትኽክለኛ መንገዲ ረቢ ዝፈትዎ፣ ኣብቲ ሱነት ረሱል ሰለላሁ ዐለይሂ ወሰለም ዝበሎ ረብል ዓለሚን ኣብኡ የቐምጠና፣ ኣብኡ የጽንሓና፣ حسن الخاتمة ረብል ዓለሚን ይግበረልና። ኣላህ ስብሓነሁ ወተዓላ ستر فوق الأرض وتحت الأرض ويوم العرض عليك ረብል ዓለሚን ይግበረልና ንኩላትና፣ للمسلمين والمسلمات والمؤمنين والمؤمنات። اللهم آمين። إنه نعم المولى ونعم النصير። ረብል ዓለሚን ባዕሉ ኣብቲ ሓቂ መንገዲ ቀጥ የብለና፣ ሓቂ የዛርበና፣ ሓቂ የስርሐና፣ ሓቂ የፍርደና። ለኣኑ ኩሉ ነገር ከምቲ ረሱል ሰለላሁ ዐለይሂ ወሰለም ዝበለ መስኡልያ ስለ ዝኾነ፣ እዚ መስኡልያ እዚ ኸዓ ይንኣስ ይዕበ ረብል ዓለሚን የውመል ቅያማ ክንሕተተሉ ኢና። يوم العرض عليه፣ ኣብቲ ቅያማ ጠጠው ኢልና ጸሓይ ኣብታ ርእሲ ግንባርና፣ ኣብቲ ግንባርናን ኣብታ ርእስናን ምንም ፍልልይ ዘይብላ ጠጠው ኢልና ንሒሳብና ንቐርበሉ ንረቢ ስለ ዝኾነ፣ ሽዕኡ ንእሽተይ ሓሰና ክተድልየና ስለ ዝኾነት፣ نسأل الله سبحانه وتعالى ባዕሉ ብራሕመቱ ኣብቲ ሓቂ መንገዲ የጽንሐና። وآخر دعوانا أن الحمد لله رب العالمين. اللهم آمين، اللهم آمين، اللهم آمين. وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.